ሰላም። ኩሉ ግዜ፣ መብዛሕትኡ ግዜ፣ ሓደ ሓደ ግዜ ማለት እዩ፣ ብዛዕባ ቃል ኣምላኽ፣ ብዛዕባ ፖለቲካ ገለ የውፅኤ። ፖለቲካ ስለ ትብልዎ እምበር ብዛዕባ ሃገር ማለት እዩ። ስለምንታይ ብዛዕባ ሃይማኖት እውን ንባዕሉ ኣነ ብዙሕ ብዛዕባ መፅሓፍ ቅዱስ ደዲፈ እኳ እንተዘይሰበኽኩኹም፣ ግን ብዛዕባ ሃገር ክትፈልጦ ዝግባኣካ ነገር ክትፈልጥ ኣለካ ኢለ ስለ ዝኣምን፣ ክትፈልጥዎ ብዛዕባ ሃይማኖት እውን ንባዕሉ ክትፈልጦ ዝግባኣካ ዘበለ ኩሉ ክትፈልጦ ክትክእል ኣለካ። ኤግዛምፕል፣ ሃገር ንባዕላ እንታይ እያ እንተድሕር ኢልኩም፣ ብዛዕባ ሃገር ዘይፈልጥ ሰብ ኩሉ ግዜ እንታይ እዩ ዝገብረካ? ብዝሰምዖ ወይ ድማ ዝበልዎ በቃ ጥራይ ጽልኢ እዩ ዝምህረካ። ብዛዕባ መጽሓፍ ቅዱስ እውን ንባዕሉ፣ ብዛዕባ ሃይማኖት እውን ንባዕሉ ክትፈልጦ ዝግባኣካ ዘበለ ኩሉ እንታይ ክትገብር ኣለካ? ክትፈልጦ ክትክእል ኣለካ። ኣብዚ ግዜ እዚ እንታይ ኢና ዘለና? መጨረሻ ዘመን ዝበጽሓሉ ግዜ ኢና ዘለና። ስለዚ ሃይማኖት እንዳጠፍአ ይጠፍእ። መብዛሕትኡ ዝመጽእ ፍጥረት ወይ ከዓ ዝመጽእ ትውልዲ እንታይ እዩ ዝብለካ? ሃይማኖት የብለይን። ሃይማኖት የብለይን ዝብለሉ ግዜ ስለ ዝበጽሕ ዘሎ፣ ነቲ ዘለኩም ሃይማኖት ቀጥ ኣቢልኩም ክትሕዝዎ ጽቡቕ እዩ። ኦርቶዶክስ ኣይፈትዎን ይኸውን፣ ግን ከዓ ኣብ ኦርቶዶክስ ደቅኹም እውን ንባዕሎም ክሕዝዎ ጽቡቕ እዩ። ካቶሊክ እውን ንባዕሉ፣ ወላ እኳ ሉተሪክ ኣይፍተዎ፣ ግን ደቅኹም ኣብቲ ካቶሊኮም ክሕዝዎ ጽቡቕ እዩ። ከምኡ ሃይማኖት ዘለዎ ዘበለ ኩሉ ነቲ ሃይማኖቱ ቀጥ ኣቢሉ ክሕዞ ጽቡቕ። ስለምንታይ? ኣብቲ መጨረሻ እንዳበጻሕካ ክትከይድ ከለኻ ሃይማኖት እንዳጠፍአሉ ዝመጽእ ግዜ ስለ ዝኾነ ማለት እዩ። ሃይማኖት የብለይን ዝብለልካ ግዜ ስለ ዝበጽሕ ክትፈልጦ ዝግባኣካ ክትፈልጥ ኣለካ። ኤግዛምፕል፣ ቲኦሎጂ ከይድካ ብዛዕባ መጽሓፍ ቅዱስ ኣይትፈልጥን ትኸውን ምናልባት፣ ግን ክትፈልጦ ዝግባኣካ ብዛዕባ መጽሓፍ ቅዱስ እንተድሕር ፈሊጥካ እኹል እዩ ንዓኻ። ፍልጠት ይነፍሕ ኢልዎ። ክሳብ ትንፋሕ ኣይትፍለጥ እምበር ክሳብ ክትፈልጦ ዝግባኣካ ግን ክትፈልጥ ክትክእል ኣለካ። ኣነ ብዛዕባ ካቶሊክ ፈልጥ እየ፣ ኦርቶዶክስ ይፈልጥ እየ፣ ጴንጠ ፈልጥ እየ ማለት እዩ። ስለምንታይ? እቲ ክፈልጦ ዝግባኣኒ፣ እንተ ኣብቲ ኮይነ፣ ትብቲ ኮይነ ፈሊጠ እየ ማለት እዩ። ብዛዕባ ሙስሊም እውን እፈልጥ እየ፣ ኣብ ሃገረይ ሙስሊም ስለ ዝነበሩ ማለት እዩ። ስለዚ ብዛዕባ ሃይማኖት ይሰብኽ እየ፣ ብዛዕባ ሃገር እውን ይዛረብ እየ። ብዛዕባ ሃገር ክዛረብ እንከለኹ፣ ብዛዕባ ፖለቲካ ትብልዎ ማለት እዩ፣ ግን ዓሚቕ ፍልጠት ሃልዩኒ ጥራይ ዘይኮነ፣ ክውንነት ሒዘ ወይ ድማ በቲ ዝተረድአኒ ሓሳብ እየ ዘካፍል ማለት እዩ። ኤግዛምፕል፣ ቅድሚ ሕጂ ብዙሕ ግዜ የውፅእ ነይረ፣ ብዛዕባ ሃገር፣ ብዛዕባ ኤርትራ፣ ብዛዕባ ገለ መለታት የውፅእ ነይረ። ስለምንታይ? ይስምዓኒ ስለ ዝኾነ ማለት እዩ። ብዛዕባ ኤርትራ ክዛረብ ከለኹ ብጣዕሚ ይስምዓኒ፣ ብዛዕባ ዝኾነት ሃገር ማለት ይስምዓኒ። ሓደ ሰብ ንጽቡቕ ዝደሊ እንተድሕር ኮይኑ ከዓ ሃይማኖት ጥራይ ዘይኮነ ሃገር እውን ጥሒሱ ክወፅእ ስለ ዘይክእል ኩሉ ክትምልከተካና ኩሉ ክትዛረበሉን ጽቡቕ ስለ ዝኾነ። ስለዚ ብሓፈሻ ንኩላትና ማለት እዩ ኣብዚ ግዜ እዚ ኩልኹም፣ ኣነ ኣፍቃሪት ኢሳያስ ኣፈወርቂ ኮይነ ኣይኮንኩን፣ ግን ኩልኹም ኣብዚ ኢሳያስ ኣፈወርቂ ከምዚ ምስ ገበረና ዲክታቶሪ ገለመለ ኢልኩም ብዙሕ ነገር ትገብሩ ዘለኹም ኢድኩም እንተሰሓብኩም ኣዝዩ ጽቡቕ ኮይኑ ይስምዓኒ። ስለምንታይ? ሓደ ሰብ ንሓደ እንዳጸለመ ንሓደ ጽቡቕ እንዳሃበ ክነብር ኣይክእልን እዩ። ንሓደ ሰብ እንዳሸጥካ ንገዛእ ርእስኻ ረብሓታት ክትነብር ስለ ዘይትኽእል፣ ንስኻ ንጽቡቕ ትሓስብ ሰብ ክትከውን ስለ ዝግብኣካ፣ ንጽቡቕ ትሓስቡ ክትኮኑ ስለ ዝግብኣኩም፣ ብዛዕባ እዛ ሃገር እዚኣ ትሓስብዎ ዘለኹም መለክዒታት ኩሉ ክትኣልይዎ ኢለ እየ ኣነ ብጣዕሚ ዝምሕጸነኩም። ስለምንታይ እንተዲልኩምኒ፣ ኤርትራ ኣብዚ ግዜ እዚ ኣበይ ደረጃ በጺሓ ኣላ እንተኢልኩም፣ ኣዝያ ዓንያ፣ ኣዝያ ደኽያ ዘላ ሃገር እያ። ስለዚ ንስኻትኩም ኣብ ኤውሮጳ ስለ ዝመጻኹም ክትዋራዘዩላን ዲክታቶሪ እታ ሃገር ዘለዋ ኢልኩም ኣኼባታት እናገበርኩም ብዛዕባ ኤርትራ ክትዛረቡን ብዛዕባ ኢሳያስ ኣፈወርቂ ገለ መለክዒ ከም ሓሳብኩም ክትዛረቡን ጽቡቕ ኣይመጸልኩምን እዩ። ሜይቢ ኤውሮጳዊ ብኸምኡ ኢላ ትቕበል። ንኣብነት እዞም ሃገራት ኤውሮጳ ይኹኑ ዋላ በዓል ካናዳ ዝቕበሉኹም እንታይ እንተድሕር ኢልኩም እዩ፣ ዲክታቶሪ ሃገርና ከምዚ እንተ ስለ ዝነበርና ኢና ጨኒቕና ገለመለ እንተድሕር ኢልኩም ንሳቶም ይቕበሉኹም ማለት እዩ። መሳኺን ዶ ንበሎም ወላ ዓያሹ ዶ ንበሎም ብዘየገድስ፣ እቶም ኤውሮጳ ዘለዉ እቶም ዝቕበሉ ከዓኒ እንተዘይ ኣጸሊምካ ከዓ ኣይቅበሉኻን እዮም። ስለዚ እዚ ኣብ ሕማቕ ደረጃ ዓለም ትበጽሓሉ ዘላ ግዜ ከይኮነ ኣይተርፍን እዩ። ስለምንታይ? ሕማቕ ከይሃብካ ጽቡቕ ክትረክብ ዘይትኽእል ምዃንካ ማለት እዩ። ስለምንታይ? እዚ እውን ይሕዝን ጉዳይ እዩ። ኣነ ግን ኣይ ሆፕ ተስፋ ዝገብረሉ ወይ ድማ ዝልምነሉ ንኣምላኽ ጉዳይ እንተድሕር ሃልዩ ግን እቶም ኤውሮጳ ዝቕበሉኹም ዘለዉ ይኹን እቶም ኣብ ካናዳ እውን ዝቕበሉ ዘለዉ ይኹን ወላ እቶም ኣብ ካልኦት ሃገራት እውን ዲክታቶሪ ሃገርና ስለ ዝበልኩም ዘይኮነ ጽቡቕ መራሒ ኣለና ምስ በልኩም ክቕበሉኹም እዩ ደስ ዝብለኒ። ስለምንታይ? ንሰናይካ ዝደሊ ሰብ ኣብቲ ሕማቕካ ጥራይ ዘይኮነ ወላ ኣብቲ ጽቡቕካ ምሳኻ ብሓጎስ ክቕበለካ ክኽእል ኣለዎ ደኣ እምበር ዲክታቶር ስለ ዝበልኩም ዝቕበሉኹም ተድሕር ኮይኖም፣ ንኢሳያስ ኣፈወርቂ ምስ ተጸለምኹም ዝቕበሉኹም ተድሕር ኮይኖም ሕማቕ ደማዊ ዝኾነ ህይወት የንብርኹም ኣለዉ ከይኮነ ይተርፍን እዩ። ኣነ ኸዓ እንተበቲ እንተበቲ ይኹን ማለት እዩ ኣብ ዝሃለኹ ይሃሉ እቲ ሓሳበይ ክዛረብ እንከለኹ ግን ሓደ ንሰናይካ ዝምነ ሰብ ዲክታቶር እዩ ስለ ዝበልካዮ ዝቕበለካ እንተድሕር ኮይኑ፣ ዲክታቶር ኣይኮነን ብጣዕሚ ጽቡቕ ዝምነ መራሒ እዩ ዘለና እንተልካዮ ግን ኪድ ውጻልና ክንቅበለካ ኣይንኽእልን ኢና ዝብሉኻ እንተኾይኖም ሓሳዳት እዮም ማለት እዩ ንባዕሎም። ስለምንታይ ዘይቅበሉኻ ሽዑስ? ስለዚ ኬዝ መእተዊ ክኾነካ ኢልካ ሓደ ክፉእ ነገር ክተምጽእ ማለት ዘይኮነ፣ ካብ ኢድ ኢሳያስ ክትወፁ ክትክእሉ ኣለኩም። ብዙሓት ምድረ በዳ ጌርኩም፣ ብሲና ሓሊፍኩም፣ ብገለ ሓሊፍኩም፣ ገና ናይ ኢሳያስ ነገር ኣይሓድገኩምን። ኢሳያስ ዝገበረና ትብልዎ። ካብ ኢሳያስ ደኣ ወፂኻ እንዲኻ ደኣ እሞ፣ ሕጂ ከ ኢሳያስ እንታይ ዶ ገብረካ ኣሎ እዩ ደኣ? ግን ገና ኣይወፅን እዩ። ወላ ብምድረ በዳ ከድካ፣ ወላ ብገለ ከድካ፣ ወላ ማይ ፀሚእካ፣ ወላ ሽንቲ እንዳሰተኻ ትኸደሉ ግዜታት ኣሎ ምሽ ይብልዎ። ግን ኣይወፅን። እቲ ሓሳብ ናይ ኢሳያስ ዝበሃል ኣይወፀልካን እዩ። ስለዚ እንታይ ንምባል እየ ማለት እዩ? ኩልኻትካ ኢሳያስ ኢሳያስ ትብል ዘለኻ፣ ኣብ ልዕሊ ኢሳያስ ኮንካ ዲክታቶር እዩ፣ ስንጫሪ ትብሉ ዘለኻ፣ ኢድኩም ስሓቡ። ሓቀኛታት ነይርኩም ተትኾኑ ኣብታ ኣስመራ ከይድኩም ዝኾነ ምገበርኩሞ። ኣብ ኤውሮጳ መፂኹም ኣሕሊፍካ ካብ ምሃብ ኣብታ ኣስመራ፣ እታ ውሽጢ ኤርትራ ከለኹም ገለ ደኣ ዘይትገብሩ ነበርኩም። ናብዚ ምስ መጻኹም፣ ናብ ኤውሮጳታት፣ ናብ እልፊ ካልእ ሃገር ምስ መጻኹም ግን ዲክታቶር እዩ። ንመን ኢኹም ከዓ ትነግርዎም? እቲ ዘገርም ከዓ ነቶም ካልኦት ሃገራት ዝነብሩ ድዮም ብዘየገድስ ንዕኦም ኢኹም ኣሕሊፍኩም ትህብዎ ማለት እዩ። ንሳቶም ከዓ ዋራዘዩ ማለት እዩ። እሺ፣ ቴንክ ዩ ከምኡ ጌርኩም ኣሕሊፍኩም ብምሃብኩም። ነገር ግን ንሓደ ሰብ ሸይጥካ ኣሕሊፍካ ምሃብ ንዓኹም ጽቡቕ ዓወት ክህበኩም ኢልኩም ኣይትሕሰቡ። ምናልባት ኤውሮጳ ገዛ፣ ስራሕ፣ ህይወት፣ ገለ መለታት ብዙሕ ነገር ተመሓድረኩም ትኸውን ትኽእል። ምናልባት ግን ንሓደ ሸይጥካ ንሓደ ንዓኻ ንጽቡቕካ ኢልካ ክትምነን ከለኻ ኣዝዩ ሕማቕ ነገር እዩ። ስለዚ ኣነ ናይ ኤርትራ ኣፍቃሪት ወይ ድማ በቃ ፍልይቲ ጅግና ናይ ሃገር ገለ ኮይነ ዘይኮንኩ፣ ብዛዕባ እታ ውድቀት ዝመጸ ሃገረይ ግን፣ ብዛዕባ እታ ዝዓነወት ቤት፣ ብዛዕባ እታ ዝዓነወት ሃገር ግን ኣነ ከሽካዓልልን ኣብ ኤውሮጳ መጽየ ክጻወትን ኣይክእልን እየ። ኣይጻወተላን እየ። ኣኼባ ሒዘ ብዛዕባ ኤርትራ እንታይ ትብል ንስኻ? ንስኻ ከ እንታይ ትብል? ኮሎኔል ክስቶ ግን ሰሚዕካዮ ዶ ዝበለ ገለ ኣይብልን እየ። ስለምንታይ ተልኩምኒ፣ ሃገር ኣብ ምውዳቓ ኣነ ኣብዚ ኤውሮጳ መጽየ ኣይወራዘየላን እየ። ከመይ ጌርኩም ኢኹም ኤርትራ ሒዝኩም መጺኹም ናብ ኤውሮጳ ሲ ከምዚ ኢላ በቃ ዓንያ ዘላ ገለ እንተድሕር ኢልኩም ሲ እንታይ ፍልልዩ ከርድኣኩም ዶ ከሎ? እታ ሃገር እቲኣ ካልእ እያ። እታ ሃገር እቲኣ ዝያዳ ድኻ እያ። ኣብ ኤውሮጳ መጺኹም ከተወዳድርዋ ኢልኩም ኣይትፈትኑ። ስለዚ እቲ ሒዝኩሞ ዘለኹም ነገር ክትርእይዎ ከለኹም ምስ ምንታይ ተወዳድርዎ ክትፈልጥዎ ትክእሉ ኣለኩም። ኢሳያስ ኢሳያስ ካብ ምባል ከማነይ ዲክታቶር ኢልኩም ንዑ ካብ ምጽላም ንጽቡቕን ንሰናይን ክትዛረቡ ኢልኩም ኣይትፍትኑን ኣይትቅይርዎን ተሓሳብኩም ከኒ። ስለዚ እንተ ድሕር ኤውሮጳ ትፈትወኩም ኮይና ከ ስለምንታይ ሃገርና ጽቡቕ መራሒ እዩ ዘለዋ ምስ በልኩማ ከ ዘይትቕበለኩም ደኣ እሞ? ኩልኹም ኣብ ማለት ኩሎም ማለት እዩ ኣብ ቅርሒ ሽርሕንትን ዘሎ ጥራይ እዩ እዚ ማለት እዩ። ሸራሕ እንተኾይኑ ወይ ድማ ሓደ ቀናእ እንተኾይኑ እዩ ንሓደ ሕማቕ ምስ ሃብካዮ ዝቕበለካ። ጽቡቕ ምስ ሃብካ ግን ዘይቅበለካ እንተኾይኑ ግን የገርም እዩ። ኣነ እንተዝኸውን ነይረ እታ ዝቕበል ማለት እዩ። በቃ ጽቡቕ መራሒ ስለ ዘለኒ እየ መጽየ ተትብሉኒ ቱሪስት እዩ በቃ ኢለ መእተኹኹም ነይረ። ቱሪስት ኮይኑ ኣትዩ ኣሎ ገለ ኢለ መእተኹኹም። ስለዚ እንታይ እቲ ጽቡቕ ኢልኩም ትሓስቡ ኣለኩም? ንጽቡቕ ሓሳብ ክትግስግሱ ደኣ ኣለኩም እምበር ንኢሳያስ ኣፈወርቂ ሸይጥኩም ማለት ንገዛእ ርእስኹም ጥቕሚ ረብሓታት ክትወሃብ ኢልኩም ኣይትሕሰቡ። ኣነ ፍሉይ ንኢሳያስ ክድግፎ ኢለ ኮይነ ኣይኮንኩን፣ ግን እንታይ እቲ ትገብርዎ እቲ ዕላማኹም፣ እንታይ እቲ ትሓስብዎ ጉድኩም ግን ይገርመኒ። ስለምንታይ ጅጋኑ ነይርኩም ተትኾኑ ነይርኩም ኣብቲ ውሽጢ ሃገር እንከሎ ናይ ጀጋኑ ስራሕ ምሰራሕኩም። ኦኬ፣ ኣብዚ ምስ መጻኹም ከ እንታይ ኮንኩም ኢሳያስ ኢሳያስ ትብሎም? ካብ ኢሳያስ እኮ ወሪድኩም እዮም እኮ። ካብ ኢሳያስ እኮ ወጺኹም እዮም። እንታይ ኮንኩም ዳስጋ ሕጂ ኢሳያስ ኢሳያስ ትብሉ ኣለኹም? ስለዚ እቲ ሓቂ ክነግረኩም ወይ ድማ እቲ ጽቡቕ ሓሳብ ክትፈልጥዎ እንተድሕር ኮይኑ ግን ንሓደ ሰብ ምጽላም ጽቡቕ ኣይኮነን። ንየሱስ ክርስቶስ ዝነበረሉ ዘመን ተድሕር ኣንቢብኩም፣ ኣነ ስለ ክርስትና ስለ ዝፈልጥ ወይ ድማ ናይ ባይብል ስለ ዝፈልጥ እየ፣ ከትሕዞ ምስ ደለየ ይሁዳ እንታይ እዩ ገይሩ? ብገንዘብ እዩ ትሒዝዎ። ብገንዘብ ኣትሒዙ ንየሱስ ክርስቶስ ንገዛእ ርእሱ ነጻ ዝወጽእ መሲልዎ ማለት፣ ነጻ ግን ኣይወጸን። ስለዚ እቲ ኮይኑ እቲ ግን ኣነ ኢሳያስ ምስ የሱስ ክርስቶስ ኣወዳዲረዮ ኮይነ ዘይኮንኩ፣ ኣሕሊፍካ ምሃብ ዝበሃል ነገር ኣሎ። ኣሕሊፍኩም ክትህቡ ስለ ዝደለኹም፣ ናብ ጥቕምን ናብ ረብሓኹም፣ እቲ ተጎዝጊዝኩሞ ዘለኹም ናይ ኤውሮጳ መተርኣስ ንግዜኡ እምበረይ ንኹሉ ግዜ ዘንብረኩም ኣይምሰልኩም። ክትሞቱ ኢኹም ማለት ኣይኮነን። ንሱ ሞት ንማንም ሰብ ኣይፍርሖን እዩ። ኩሉ ሰብ ከም ዝሞት ስለ ዝፈልጥ ሞት መምሃሪ ኣይኮነን። ሞት ትምህርቲ ኣይኮነን። ጠቕላላ ኩላትና ኢና ንመውት። ኩላትና ኣብዚ ግዜ እዚ ነበርቲ ከም ዘይኮንና ንፈልጥ ኢና። ብዛዕባ ሞት ገና ከማነይ ወላ ከማን ጥዕና ጸገም የብለይን ዝብል ሰብ ተድሕር ሃልዩ እውን ብዛዕባ ሞቱ ተቐቢልዎ እዩ ዝነብር። ግን ብዛዕባ ኢሳያስ ክትዛረቡ ከለኹም ሃገርኩም ሸይጥኩም ክትነብሩ እንከለኹም ግን ብጣዕሚ እዩ ዝገርመኒ። ስለምንታይ ብዛዕባ ኤርትራ ኣብ ኤውሮጳ ምስ መጻኹም ትዛረቡ ኣለኹም? ስለምንታይ ስራሕ ምእንቲ ክትወሃብ ኢልኩም ኣብ ስራሕኩም ትወራዘዩላ ንኤርትራ? ኤርትራ እኮ ኣዝያ ድኻ ሃገር እያ። ኣዝያ እኮ እያ ዓንያ ዘላ። ከመይ ጌርኩም ንስኹም ትወራዘዩላ ትኽእሉ? ስለዚ ኣነ ካባኻትኩም ደገፍ ደልየ ንሃገር ወይ ዝኾነ ነገር ንረብሓታት ገለ ኮይነ ዘይኮንኩ፣ ብዝያዳ ብዝያዳ ኣብ ልዕሊ ኢሳያስ ንዘለኹም፣ ንሓደ ዲክታተር ምሃብ፣ ንሓደ ክስቶ እኮ ከምዚ ኢልካ ምጽላም፣ ምጽላም ተጀሚርካ ኣብ ከሎ እዩ ዝተኣታተወካ። ኣይ ሰብ ኣይተጸልው። ኢሳያስ ኣይበደለኩምን። ምናልባት በዲሉና ትብሉ ትኾኑ፣ ግን ሰላሕ ኢልኩም ወጺኹምሉ ማለት እዩ። ግን ከተጸልምዎ ማለት ኣይኮነን። ንስኻትኩም ንሓደ ሰብ ጽቡቕ ምሃብ ተለማመዱና ፍለጡ። ጽቡቕ ምዝራብ፣ ብዛዕባኡ ጽቡቕ ምንጋር። በዚ እንተድሕር ጀሚርኩሞ ናብ ጽቡቕ ሕልና፣ ናብ ጽቡቕ ሓሳብ ክትበጽሑ ኢኹም። ኢሳያስ ጽቡቕ ገባሪና እዩ፣ ብኡ ጀምሩ። ኩስቶኒ ዝቐተለልና ኢልኩም ገና ጉድጓድ ሒዝኩም ኣብ ድሕሪት ርእስኹም እንተድሕር ትንቀሳቐሱ ኮንኩም ግን ንዓኹም ጽቡቕ ኣይኮነን። ተን ዘለዋ ዕድመኹም ኣብ ኢድኩም ተዋሂቦምናኹም ዘለዋ ዕድመ እፉፍ ክትብልዎም ትክእሉ ኣለኩም። ስለዚ ቃለ መጠየቕ ገይሩ ኢሳያስ ወላ ካልእ ቃለ መጠየቕ ይግበር፣ ወላ ካልእ ይግበር፣ ወላ ብዛዕባ ሃገር ድላዩ ይዛረብ፣ መመጺኹም ኮመንት፣ መመጺኹም ንኢሳያስ በቃ ከምዚ ምስ ገበረ ንስኻ እንዲኻ እንታ ከምዚ ክትብልዎ ኣይኮነን። ገና ኢሳያስ ፊት ንፊትኩም ምስ ረኸብኩም እንተትረኽብዎ እውን ጽቡቕ ትዛረብሉ ክትኮኑ ኣለኩም። ኣነ ዕድል እንተዝረክብ ፊት ንፊት ክዛረቡ ደስ ምበለኒ። ሕማቕ ቂምታ ስለ ዘለኒ ኮይነ ዘይኮንኩ ወይ ድማ መራሕየ እዩ ክብል ዘይኮንኩ ክፈልጦ ግን ይደሊ። ስለዚ ንስኻትኩም ካብ ብዛዕባ ሃገር ትዛረብዎ ዘረባታት ፍልጠት ይሃልውኩም ኣይሃልውኩም፣ ርሺ ምትኳስ ስለ ዝተላመድኩም፣ ታንኪ ምሓዝ ስለ ዝፈለጥኩም ልዕለይ ትፈልጡ ማለት ኣይኮነን። እሱ ስለ ዝፈለጥኩም ቀደም ፍልጠት መሲልኩም ናብዛ ኤሮጳ ምስ መጻኹም ከዓ ፍልጠት ካልእ ምዃኑ ፈሊጥኩሞ ንዕኡ ክትትክኡ ከዓ ናብ ዩኒቨርሲቲ ትኣትዉ። ዩኒቨርሲቲ ምስ ኣትኹም ከዓ ፍልጠት እዚ ይኮነ ኢልኩም ከዓ ናብ እንዳ ድኳን ከይድኩም ከዓ ካልእ ክትገብሩ ኢኹም ማለት እዩ። ስለዚ እቲ ነገራት ትሒዝኩሞ ዘለኹም ፍልጠት ግዜ ምስ መጸ እንዳጠፍአ ይጠፍእ። ኣይናይ ምዃኑ ፍልጠት ገና ሓዝኩሞ ዘለኹም። ጽቡቕ ንሰብ ምሃብ ግና ተለማመዱ። ስለዚ ንኩልኹም ኤርትራውያን ተናዲደ ማለት ዘይኮንኩ፣ ኣነ ፍልይቲ ኤርትራዊት ሃገራዊት ኮይነ ዘይኮንኩ፣ ብዛዕባ ውዱቕ ህዝብኻ፣ ብዛዕባ ውዱቕ መንነትካ ትወራዘ ዘይኮንካ ተልዕል ወይ ድማ ጽቡቕ ትገብር ክትከውን ትክእል ኣለካ። ድኻ ሰብ ርኢኹም ብድኽነቱ ተወራዘዩልና፣ ብድኽነቱ ኬድኩም ትሸጥዎ እንተኾንኩም በላዕቲ ህዝቢ ኢኹም ትኾኑ ንስኻትኩም። ዳቦ ናይ ኣውሮጳ ደስ ስለ ዝበለኩም መሸላ እዩ ዘብልዐና ነይሩ ትብሉ ተድሕር ኮንኩም ዳቦ ቀሪቦም ክድብስኹም ይኽእሉ እዮም። እቲ ክትደልይዎ ዘለኹም ክፍለጥ እንከሎ ደበስ ተድሕር ደሊኹም ክትድበሱ ትኽእሉ ኢኹም። ብዛዕባ ሃገር ግን ጽቡቕ ተዛረቡ። ሃገርኩም ድኻና ውድቕትን ስለ ዝኾነት ሕሊፍኩም ኣብ ኣሜሪካ ከይድኩም ሃው ኤርትራስ ከምዚኣ በቃ ኤርትራስ ከምዚኣ ትብልትኹም ከመይ ጌርኩም ኤርትራ ምስ ኣሜሪካ ተወዳድርዋ ትኽእሉ? ከመይ ጌርኩም ኤርትራ ምስ ኤውሮጳ ተወዳድርዋ ትኽእሉ? ስለዚ ጽቡቕ ሕሰቡ። ኣነ ሃይማኖት ትፈልጥ እየ፣ ብዛዕባ ሃይማኖት ጥራይ ተዛረቡ ትብሉ እንተድሕር ኣሊኹም ከዓ ብዛዕባ ሃይማኖት ፈልጥ እየ፣ ብዛዕባ ኦርቶዶክስ ይፈልጥ እየ፣ ብዛዕባ ሙስሊም ይፈልጥ እየ። ትኽፈልጦ ዝግብኦ ፈልጥ እየ። ትኽፈልጦ ዝግብኦ ጥራይ ፈልጥ እየ። ትኽፈልጦ ዝግብኦ። እቲ ዝግባእ እንተፈሊጠ ልዕሉ ኣየድልየንን። ኣይደልን ኮይነ ዘይኮንኩስ ልዕሉስ እንታይ እሞ? ፈልጥ እየ ግን ያኽለኒ ኢኻ። ግና ሓንቲ ክብለኩም፣ ኣነ ንኢሳያስ ኣይፈልጦን እየ። ምናልባት ልዕለይ ትፈልጥዎ ከማን ኣዚኹም ትህልዉ ትኾኑ። ወላ ብዛዕባ ሃገር ኮፍ ኢልኩም ዝዘተኹም ሰብ ምስኡ ትህልዉ ትኾኑ። ግን ንሓንቲ ሃገር ኣብ ውድቀታ ኣብ ጥቓ በቃ ዕንዋን ምዕንዋን ኮይና ስለ ዝረኣኹማ ኢልኩም ኣብ ኤውሮጳ መጺኹም ትወራዘዩላ ትኾንኩም፣ ፕሊስ፣ እንታይ ትዛረቡ ኣለኹም? ምርዳእኩም ዶ ኣሎ ንምዃኑ? በቃ ናይ ትምህርቲ ዲሞክራሲ የለ፣ ናይ ትምህርቲ ገለ የለን። ገና ሓንቲ ክፍሊ ከማን ክሰርሑ ዘይክእሉ ብኤርትራ ግዜ ኣሎ። ንክሰርሑ ከማን ዘይክእሉሉ ግዜ ኣሎ። ስለዚ እቲ ትዛረብዎ ክትፈልጡ ኣለኩም፣ እቲ ትብልዎ ክትፈልጡ ኣለኩም። ኣብ ምውርዛይን ትወራዘዩ ተትኾኑ ከዓ ከምኡ ንስኻትኩምስ ንባዕልኹም ኣብኡ ከይድኩም ትምህርቲ ከይትኸፍቱስ መን ከልኪልኩም ዶ ነይሩ ኢዳ? ግን ክእለት ዓቕሚ ስለ ዘይነበረኩም ኣብ ኤውሮጳ መጺኹም እኮ ኣብ ዓቕሞም ኢኹም ትነብሩ ዘለኹም። መተርኣስ እዮም እኮ ኮይኖምኹም ዘለዉ እምበር ንሳቶም ንግዜኡ ዘጠብቑኹም ማለት ኣይኮኑን። ንሳቶም ከ እንታይ ኮይኖም እዮም ደለይቲ ጽቡቕኩም እንተዝኾኑ ነይሮምሲ ዲክታቶር እዩ። ክስቶ ከዓ ሃገርና ከዓ ክፍእቲ ጌራትና ምስ በልኩም ቫሽጉ ኢሎም ኩሎም ሃገር ማለት ዌልካም ኢሎም ኩሎም ሃገር እዮም ዝቕበልኹም። እንተ ድሕር እታ ሃገር እቲኣ በቃ ጽቡቕ እያ ዘላ ከምዚኣ ዘላ ገለ እንተ ድሕር ኢልኩም ግን ማንም እዚኣ ልቁሊሕ ኣይብለኩም። ስለምንታይ? ሶ ደረጃ በጺሕናዮ ዘለና እዩ ከዓ። እቲ ዘመን እዩ ንበሎ። እቲ ዘመን ግን ናበይ ይበጽሕ ኣሎ ማለት እዩ? ከክፉኡ ዝምነ ህዝቢ ክኸውን ኣሎ፣ ከክፉኡ ዝምነ ስርዓት ክኸውን ኣሎ ማለት እዩ። ስለዚ ንሰናይን ንጽቡቕን ሕልና፣ ንጽቡቕ ነገር ዝገስገስካ ክትኮን ኣለካ እምበረይ፣ ካብ ኢድ ኢሳያስ ክትወርዱ ክትክእሉ ኣለኩም፣ ካብ ኢድ መራሒ ትብልዎ ዘለኹም ክትወርዱ ኣለኩም። ከምቲ ምሳሌ ከምዚ ኣሎ፣ ኣነ ኣይጥቀመሉን እየ እዚ ምሳሌ እዚ፣ ግን ብዙሓት ኣብዚ ናይ ፌስቡከይ ወይ ድማ ኣብ ዝተፈላለዩ ቦታታት ይርኢ እየ። ከምዚኣ ምልክት እዚኣ ንዓኻ እታ ኢድ ንኻሊእ ኢኻ ተመልክት፣ ዝበዝሐ ኢድካ ግን ንዓኻ እዩ ይብሉኻ። ስለዚ እቲ ተመልክቶ ዘለኻ ንገዛእ ርእስኻ እዩ። ንህይወትካ ኢኻ ትሪኣ፣ ንህይወትካ ኢኻ ትፈርዳ ዘለኻ። ንህይወትካ ኢኻ ዲክታቶር ትብል ዘለኻ እምበር ንዑ ይኮንካ። ከምዚ ክትብሉ ካብ ትነብሩ ንህይወትኩም ተምሃሩ። ንህይወትኩም መጀመርታ መን ኣነ ብዛዕባ ገዛእ ርእስኹም በቃ ማንነትኩም ናይ ገዛእ ርእስኹም ማንነት ፍለጡ መጀመርታ። ካብ ንኻልኦት ኢድ ጠቒስካ ንኻልእ ከምዚ ትብል ማለት እዩ። ስለዚ ኣነ ከፈራርሕ ወይ ንኻልኦት ከምዚ ገለ ገለ ንምባል ዘይኮንኩ፣ መብዛሕትኡ ህዝብና ግን ወይ ድማ ብዛዕባ እዚ ኩሉ ክሪኦም ከለኹ ግን ከምዚ ንምባል ደኣ እዩ ዝንፉዕ እምበር ንገዛእ ርእሱ ህይወቱ ክመሃር ዝንፉዕ ኣይረኣኹን። ህይወት ንገሊኦም ዩኒቨርሲቲ እያ፣ ንገሊኦም ከይዶም ግን ኣብ ዩኒቨርሲቲ ዝመሃሩ ኣለዉ። ስለዚ ካብ ህይወትካ እውን ንባዕሉ ክትመሃር ክትክእል ኣለካ። ካብ ህይወትካ እውን ንገዛእ ርእሰይ ኢልካ ክትመሃር ክትክእል ኣለካ። ሰልፊሽ ኩን ወይ ስሱዕ ኩን ንምባል ዘይኮነ ንህይወትካ ተመሃር። ብዛዕባ ህይወትካ ዘይትፈልጥ ንኢሳያስ ኣፈወርቂ ልዒልካ ክትዛረብ ከለኻ ግን ሕማቕ መጸልካ ኣሎ። ሕማቕ መገዲ ትኸይድ ኣለኻ ማለት እዩ። ስለዚ መጀመርታ ምስ ገዛእ ርእስኻ ተላለ። መጀመርታ ብዛዕባ ገዛእ ርእስኻ ፍለጣ። ድሕሪኡ ናብ ኢሳያስ ትኸይድ ትኽእል ኢኻ። ገዛእ ርእሰይ ስለ ዝፈለጥኩ ብዛዕባ ኢሳያስ ዝዛረብ ዘለኹ ተልካ ግን ሕማቕ ኣለኻ። ሕጂ እውን ሕጂ እውን ሕማቕ ኢኻ ዘለኻ። ስለምንታይ ተልካኒ ጽቡቕ ንሰብ ክትህብ ክትክእል ኣለካ። መራሒና ጽቡቕ እዩ። ሕማቕ ተገበረ ከዓ በቃ ንሕና ክንሽፍነሉ ኢና ወላ ኢልኩም ናብ ኤሮጳ ክትሽፍንሉ ክትክእሉ ኣለኩም እምበር ሽፍንሉ ማለተይ ከምዚ ጉድ ኣለዎ ማለት ኣይኮነን። ግን ጽቡቕ ምሃብ ክፍለጥዎ። ቀታሊና እዩ እሱ ከምዚ ምስ ገበረና እዩ ከምዚ ምስ ገበረና እዩ ኢልኩም ዘይፈልጦ የለን። ብዛዕባ ኢሳያስ ኣፈወርቂ ዘይፈልጥ የለን። ብዛዕባ መራሒ ሃገር ኤርትራ ዘይፈልጥ የለን። በቃ ምስ መን ዘየላለኹሞ ገና ገጹ ከይረኣዩ ዘይፈለጥዎ የለን። ኣብ ቲቪ ከማን ቲቪ ኤርትራ እኮ ኣይርእይዎን እዮም። ንዓኹም ክብሉ ግን ጠዊቖም ይርእዩ ይኾኑ እዮም። ኣብ ዩቱብ ከይዶም ኣይፍትሹን እዮም። ንዓኹም ክብሉ ግን ይፍትሹ ይኾኑ ምናልባት። ስለዚ ቀዲምኩም ሃገርኩም ሸይጥኩም ዝኣተኹም ሃገርኩም ሸይጥኩም ትኣትዉ ኣለኹም። ሕጂ ኸዓ ኣይትእተዉ ንኤውሮጳ ውፁ ሸንጭሩ ዘይኮነ ብዛዕባ ሃገርኩም ኣይተጥቐሱ። ብዛዕባ ሃገርኩም ክንድዚኣ ከማን ከተውፅኡሲ የብልኩምን። ኣብ ኤውሮጳ ኣምፂኹም ነታ ዝዓነወት ብእምኒ ዝስራሕ ነበረ ገዛ ዝዓነወ ኣብዚ ኣምፂኹም መላገፂ ክትጥቀሙሉ ኣይትኽእሉን ኢኹም። ብድኽነት ሃገርኩም ንስኻትኩም ክትወራዘዩ ኣይትኽእሉን ኢኹም። ስለዚ ኤርትራዊ እየ ዝብል ተድሕር ኣሊኻ ብዛዕባ ኤርትራ ኣዚኻ ንቑሕን ሕጉስን እንተድሕር ኮንካ ብዛዕባ ሃገርካ ኣይትዕልል። ብዛዕባ ሃገርካ ድኽነታ እውን ኣየንብዓካን እዩ። ብዛዕባ ድኻ ሃገርካ ኣየንብዕን እዩ። ተሃሊልካ ኣይነብዕ። ኣነ ዘንብዓኒ እንተልዩ ኣኼባ ጌርኩም ከም ብደንቢ ብዛዕባ ኤርትራ ክትዛረቡ ከለኹም ኣብ ኤውሮጳ ብጣዕሚ የንብዓኒ። እሱ እዩ ዘንብዓኒ እምበር ንዓይ ከምዚ ሕጂ ንኣብነት ስራሕ ደልየ ኣነ ኤርትራ በቃ ከምዚ ስለ ዝኾነት ኤርትራ ከም ስለ ዝኾነት ስራሕ ሃቡኒ። እንታይ ኮይኑ ኢለ ሸይጠኒ ኤርትራ ኣነ ስራሕ ሃቡኒ ዝብሎም። እንተ ድሕር ንዓይ ዝፈትውኒ ኮይኖም፣ እንተ ድሕር ንዓይ ጽቡቐይ ዝምነዩ ኮይኖም፣ ሃገረይ ኣብ ሰላም እያ ዘላ ክብሎም ከለኹ ክህቡኒ ኣለዎም ስራሕ ሽዑ። ወይ ድማ መንበሪ ፍቓድ ክህቡኒ ኣለዎም ሽዑ። ከመይ ኢሎም እዮም ንዓይ ኣብ ሕማቕ ከም ዘሎ ምስ በልክዎም እንኪ ከምዚ ዝብሉኒ? ክስቶ ሃገረይ ግን ኣብ ጽቡቕ እያ ዘላ ምስ በልክዎም ግን ዘይመጹኒ እንተኾይኖምን እኮ እንታይ እዩ እዚ? እንታይ መለክዒ? ሃገር ክሸይጥ ኣለኒ ማለት ድዩ? ሃገረይ ሸይጠ እየ እሞ ክነብር ዘለኒ ማለት ድዩ? ስለዚ እቲ ኮይኑ እቲ ኩላትና ፍጥረታት ከም ንሞት ንፈልጥ ስለ ዝኾንና ሞት ኣየፈራርሐናን እዩ። ሞት ንዓና ወላ ሓንቲ ሞት ንዓይ ኣየፍርሓንን እዩ። ከም ዝሞት ፈልጥ እየ። ኣሜን ኢለ ተቐቢለ እየ። ሞተይ ኣሜን ኢለ ተቐቢለ እየ። 20ታት ይብጻሕ፣ 80ታት ይብጻሕ፣ ይቐጽል ይኺድ ይጉደል ብዘየገድስ እንተ ድሕር ደልዩ ኣምላኽ ከም ኤልያስ ቦግ ኣቢሉ ክወስደኒ ይኽእል እዩ፣ ተደልይዎ ማለት እዩ። ኣይግድሰንን እዩ። እሱ ግን ናይ ኣምላኽ ተራ እዩ እምበር ክሳብ ዘለኹ ግን ሞተይ ተቐቢለ እየ። ኣሜን ኢለ እየ። ኣሜን ዘይበለ እንተልዩ ንሞቱ ከዓ ኣሜን ይበላ። ስለዚ እቲ ዘገድስ ዘሎ እንተ ድሕር ኮይኑ ወይ ድማ እቲ ኣዝዩ ጽቡቕ ነገር ተሕራሊ ኮይኑ ንሃገርኩም ጽቡቕ ትሓስቡ ትኮኑ ኣለኩም። ብጣዕሚ እዮም ዘሕፍረካ እዩ። ኣብ ኤውሮጳ ትመጽእ እሞ በቃ ከምዚ ምስ ገበረና፣ ከምዚ ምስ ኮና፣ ከምዚ ምስ ኮና፣ ከምዚ ምስ ኮና፣ ወላ ገለ እቲ ዝወርድ ዘሎ ግፍዒ ትርኢ ኣለኺ ዶ እንተልኩምኒ ግን፣ ኦኬ፣ እቲ ግፍዒ ኣይኮነን። ኣነ ንዓይ እኮ ኣሽካዕሊለሉ እኮ ኣይኮንኩን። ነቲ ዝወርድ ዘሎ ምድረ በዳት ምኻድ ገለ መለ እሱ እውን ኣሽካዕሊለ እኮ ኣይኮንኩን። እቶም ኤውሮጳ እውን ንባዕሎም ስለ ዝሓብርኩም ዘለዉ እኮ ንዓይ ዘሕርቐኒ ዘሎ። ስለምንታይ ወፂና ኣለና እሞ ተቐበሉና ምባል እምበር፣ ስለምንታይ ብዝርዝሩ ዲክታቶር እዩ መራሒና ከምዚ ምስ ገበረና፣ ስለምንታይ ብዝርዝሩ ጥራይ ኮይኑ ዘይኮነ እዚ፣ ስለምንታይ እቲ ኩሉ ክፉእ ዝሓስብ ዘሎ እኳ እዩ ንዓይ ዘናድደኒ እምበር፣ ማለት ወይ ዘሕርቐኒ እምበር፣ ኣነ እኮ፣ እቲ ግፍዕታትን ወይ ድማ ምድረ በዳ ምኻድን ጥራይ ኣይተሰምዐንን ኮይኑ ኣይኮነን። ኤርትራ ኣብ ሕማቕ ኣላ ማለት ግን ከሽካዕልላ ኣላ እውን ኣይክእልን እየ እኮ። ግን እቲ ሓቂ ኮይኑ ንዘሎ ንዓይ ግን እቲ ዘናድደኒ ዘሎ እቶም ስጋብ ሕጂ ኣብ ልዕሊ ኢሳያስ ንዘለውን ኣብ ልዕሊ ሃገር ኤርትራ ንዘለውን ጥራይ እዩ። ስለምንታይ ኤርትራ ስጋብ ሕጂ ኣብ ትሕቲ ሰብ ትኸውን? ስለምንታይ እያ ሃገር ኤርትራ እንዳተሸጠት ትነብር? ከመይ ኢላ? ክገርመኩም ብታሪኽ እንተዝዝርዘር ነይሩ ከም ኤርትራ ዝበለት ዝተገዝአት ሃገር የላን ክትከውን ትኽእል እያ ኢለ እየ ዝግምት ኣነ። ስለምንታይ ኣብ ብዙሕ መግዛእቲ እያ ነይራ፣ ኣብ ብዙሕ ትሕቲ ብዙሓት ዝነበረት ሃገር እያ። ስለዚ ኣብዚ መፂአ ኣነ በቃ ንዓይ ጥራይ ዘድልየኒ፣ ኣነ ጥራይ ገዛ ደሊ፣ ስርሐይ ደሊ፣ ህይወተይ ደሊ፣ ናብራይ ምምሕዳር ጥራይ ደሊ ኢለ ኢሳያስ ከምዚ ምስ ገበረ ዲክታቶር እዩ ክስቶ ክስቶ ኢለ ኣይነብርን እየ፣ ኣይዝለልን እዩ ነዚ ጉዳይ እዚ ክትዘሎ ኣይትኽእልን ኢኻ። ስለዚ ሃገር ኣይሸይጥን እየ ኣብ ምባል ጠጠው ክትብል ኣለካ። ሃገርካ ሸይጥካ ትነብር ተኾንካ እንታይ ዓይነት ትገብር ከም ዘለኻ ትፈልጥ ኣለካ። ንስኻ ጸሊም ሕብርኻ ማለት እኳ እዩ። ብጸሊም ሕብርኻ በቃ መጺኻ ትሸይጥ እንተድሕር ኮንካ፣ ኦኬ፣ ቴንክ ዩ። እቲ ጸሓይ ኣንዲዳትካ ትኸውን ትኽእል ትኸውን፣ ንቆርበትካ ጸሊምካ ትኸውን ትኽእል ኢኻ። ግን መጺኻ በቲ ናትካ ጸሊም ሕብሪ ግን ንሰብን ንህዝብን ክሸይጥ ማለት ድዩ? ፍለጦ መንነትካ። ኣብ ምሻጥ ኣይትውዓል። ተርእዩኒ ትኽእሉ ትኾኑ ብዙሓት ኣብ ከምዚ ሃገር ከምዚ ግፍዒ ወርዶም ኣሎ፣ ከምዚ ይብሎም ኣሎ፣ እንታይ ትብሉ ብዛዕባ እዚ ገለ? እሞ ንኢሳያስ እንታይ ገይሩኩም? ካብኡ ዘይትወርዱ። ክታ ሃገር እቲኣ እንታይ ገይራትኩም? ዘይትወርዱላ። ብመሸላ ሃገርኩም ትስሕቁ ተኾንኩም፣ ብዳቦ ናይ ኤውሮጳ ትስሕቁ እንተኾንኩም፣ እንታይ ኢኹም ትገብሩ ዘለኹም? እሱ እዩ ነይሩ እቲ ምኽንያትኩም፣ ወይ ድማ እሱ እዩ ነይሩ እቲ ናትኩም ሃንጠይታ ማለት ድዩ? ከም ብወረ ወረ ዝሰማዕክዎ እውን እንተድሕር ኣልዩ እውን እኮ ጥልያን እስቃልጣ እንዳሃበ እዩ ንኤርትራ ዝገዝኣ ነይሩ እውን ይበሃል እኮ እዩ። ስለዚ መግዛእቲ ዘቕርበልኩም ዘሎ እቲ ትደልይዎ ዘለኹም ረብሓታት ተዘይኮይኑ እምበር እቲ ካልእ ነገር ኣይኮነን። መግዛእቲ ደሓን ንግደፎ፣ ብዛዕባ መግዛእቲ ምሕሳብ ግን ናብ ኤውሮጳ መመጺኹም ሕሊፍካ ምሃብ፣ ሕሊፍካ ምሃብ፣ ሕሊፍካ ምሃብ ትገብርዎ ዘለኹም ግን ጠጠው ኣብልዎ። ኣብ ኢሳያስ ምስ ረኣኹም እሺ በዚኣ ንመሃር ኢልኩም ንኢሳያስ እንታይ ትገብርዎ ኣለኩም? ጸጽቡቕ ሂብኩም፣ ጸጽቡቕ ሂብኩም በቃ ንዓና ጽቡቕ ዝገበረልና እዩ ኢልኩም፣ ኢልኩም ትስሓቡ። ኢድካ ስሒብካ ትነብር። ብዛዕባ ሃይማኖት ክዓልወኩም ኣለኹ። ብዛዕባ ሃይማኖት መጨረሻ ዘመን ስለ ዝኾነ ኩልኹም ብዛዕባ ሃይማኖት ንደቅኹም ከማን ኣፍልጥዎ። ሃይማኖት ኣነ ጴንጠ ናብ መንግስቲ ኣምላኽ ከም ዝብል ስለ ዝፈልጥ ገዛ ጴንጠተይ ክኣቱ ምዃኑ ይፈልጥ እየ። ናይ መንግስቲ ኣምላኽ ሕቶ ዝበሃል የለን፣ ክኣትዎ እየ። እንተበዲለ፣ እንተሰንጪረ ኣምላኽ ኣለኒ፣ የሱስ ኣለኒ፣ ወላ ሓንቲ ኣነ ኣይጠራጠርን እየ። ብዛዕባ መንግስቲ ኣምላኽ ፈልጦ እየ፣ ኸይድ እየ። ክኸይድ ኢና መንግስቲ ኣምላኽ ድርግም ኢለ እየ ዝኣቱ። እሱ ወላ ሓንቲ 100 ብ100 እምንቲ እየ፣ ይኣምኑ እየ። ብዛዕባ መንግስቲ ኣምላኽ ከም ዝኣቱ 100% ይኣምን እየ። ብዛዕባ ሕጂ ንኣብነት ኦርቶዶክስ ሃይማኖት ግን ገሃነመ እሳት ክኣትዉ መንግስቲ ኣምላኽ ክኣትዉ ዘይኮንኩ ዝብል ዘለኹ፣ እቶም ደቅኹም ኣጽኒዖም ተሓዝዎ ይሕሸኩም እምበር ኣይጸንሕን እዩ ዘሎ። ሎም ሃይማኖት ዝበሃል ኣይጸንሕን እዩ። እንተ ናተይ ግን ውሕስቲ እየ ማለት እየ። እንተ ናይ ህይወተይ ግን መንግስቲ ኣምላኽ ከም ዝኣቱ ግን ይፈልጥ እየ። ብዛዕባ ሞት ከዓ ኣሜን ኢለ ተቐቢለ እየ። ናተይ ክዛረብ ኢለ ዘይኮንኩ ግን እቲ ኩነታት ኤርትራ ኩልኹም ተጸልምትዎ ዘለኹም ግን ብዛዕባ ኤርትራ ኩልኹም ኣፍኩም መመሊእኩም ትዛረቡ ዘለኹም ግን ክትስሕብዎ ክትክእሉ ኣለኩም። ስለዚ እዚ እየ ዝብለኩም፣ ሓደራኹም ናይ ኤርትራ ጉዳይ መላገጺኹም ኣይትግበርዎ። መዓኮርኩም ኮፍ መበሊ ትጥቀሙሉን ኢኹም ንስኹም። ኤርትራ ከምዚ ምስ በጺሓ እያ፣ ኤርትራ ኣብዚ ከምዚ ምስ ገበረት እያ፣ ኤርትራ ከምዚ ምስ ዘበለት እያ ኢልኩም ሸሸጥኩም ሸሸጥኩም ትነብሩ ዘለኹም። ዋላ 100 ዓመት ተትነብሩ ነይርኩም እንዳሸጥኩም ንዓይ ዝዕድመኹም ኣይመቕንአንን፣ ናብራኹም እውን ኣየቕንአንን እዩ። ስለምንታይ? ኩሉ ፈልጦ እየ። ካብ እንታይ መጽእ ኣሎ፣ እንታይ ሸጥካ ትነብር ኣለኻ ስለ ዝፈልጦ ማለት እዩ። ስለዚ ኣብ ዝሃለኹ ይሃሉ፣ ኣብ ዝነበርኩ ይንበር ብዘየገድስ ንባዕልኹም ከምዚ እንዲ ክትነብር ዘለኻ ገለ ትብሉ ትኾኑ ምናልባት፣ ግን ኣነ ንዓኹም ጸሊኤ ወይ ሓሪቐ ተናዲደ ምስ ነፍሲ ወከፍ ዘይኮንኩ፣ ብዛዕባ እቲ ሓሳብ ግን ብጣዕሚ ስለ ዘናደደኒ ካብ ርእሲ ኤርትራ ኮንኩም ርእይቶታት ክትህቡ ክርኢ እንከለኹ ብጣዕሚ ስለ ዘናደደኒ ብድኻ ሰብን ብድኻ ሃገርን ብድኻ ህዝብን ዝጻወት ወይ ድማ ዝላገጽ ኣይፈቱን እዩ። ኣይደልን እየ ከዓ ንኽርኢ ማለት እዩ። መን እዩ ንስኺ ኮንኪ እንታይ ኮንኪ ተልኩምኒ ግን ባዕልኹም እውን ተደንግጹ እዮም። ኣውሮጳ መጺኹም ከምኡ ጌርኩም ንሃገርኩም ክሸጡ ከለዉ ብጣዕሚ ኢኹም ተደንግጹ። ንኻልእ ረብሓታት ኢልኩም ሕተትዎም። ንኻልእ ረብሓ ኣነ ከም ስለ ዝደለኹ ኢልኩም ተኣህቢልኩም ፈትኑ። ካብኡ ግን ውጹ። ሃገርኩም ነቲ ኢሳያስ ከም ትብልዎ ዘለኹም ከዓ ብጽቡቕ ነገር ካልእ ይትረፍ ከባቢ ኢትዮጵያ ምስ ከደት ጋቢ እዮም ዓሚሞሞ። ንኢትዮጵያ ጽቡቕ ገባሪያ ኢሳያስ ጽቡቕ ኣይገበረላን እኮ። ግን እቲ ልቦና እንዲ ጠፊኡ ዘሎ ንበሎ ድሓነይ ልቢ ዘይብልና ህዝቢ ኮይና ዶ ንኸውን? ሜይቢ ጥልያን ብስቃልጣ ይሸጠና ነይሩ ተድሕር ኮይኑ እውን እኮ እቲ ህዝቢ እቲ ሳብ እንታይ ደረጃ በፂሑ ኢኻ ትብል። ስለዚ ልቦናስ እንታይ ዓይነት ኢኻ ማለት እዩ እኮ። ስለዚ ልቢ ጌርካ ነቲ ኢሳያስ፣ ነቲ ኢሳያስ፣ ነቲ ሓደ። ንዕኡ እውን ኣጸሊምኩም ሓበሻ ሓቶ ከለኹም መገምገሚኹም እዩ ዝኸውን ዘሎ። ይግምግሙኹም እዮም ዘለዉ ሰባት ብምሉኦም። ከይግምግሙኹም ንዕኡ እውን ጽቡቕ ስም ሃብዎ። ብኡ ይሸፈነልኩም። ስለዚ ሓደራኹም ብዛዕባ ኤርትራ ትዛረብዎ ዘለኹም ኩልኹም ኣስሕብዎ። ኣብ ዝኾነ ከዓኒ ንስኺ ንባዕልኺ ከምዚ እንዲኺ ገለ መለ እንዲኺ ገለ መሳኺን። ንዓይ እውን እንተድሕር ተንኪፍኩምኒ ጽቡቕ ኣይመጸልኩምኒ። ብኢሳያስ ይወድኣልኩም። ንዕኡ ከዓ ጽቡቕ ጌርኩም ሸፍንዎ። ተን ዘለዋ ዕድመኹም፣ ዕድመ ናይ ሰብ ኣብ ኢዱ እዩ ዝተሓዝ። ዕድመይ ኣብ ኢደይ እዩ። ስለዚ ከምኡ ጌርኩም ክትነብሩ እዩ ጽቡቕ። ብዛዕባ ሃይማኖት ምደፍደፍኩኹም፣ ብዛዕባ ሃይማኖት ክዛረብ ኣይጸልእን እየ። ሃይማኖት ዘይኮነ ግን ብዛዕባ የሱስ ክርስቶስ እኮ ዘይፈልጥ ሰብ የለን። ብዛዕባ የሱስ ኩሉ ዓለም እያ ትፈልጦ። የሱስ ከዓ ኣብ ገዛ ወይ ድማ ተሓቢኡ ኣይኮነን ዝተሰቐለ፣ ኣብ ኩሉ ዓለም እዩ ተሰቒሉ። ብዛዕባ የሱስ ዘይፈልጥ ሰብ የለን። ብዛዕባ ሃይማኖት ዘይፈልጥ ሰብ የለን። ኩሉ ሰብ ንየሱስ ዝፈልጦ እዩ።